ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ቀዳሞት ሓርበኛታት ተጋደልቲ ህዝባዊ ሓይልታት ዝሓለፍዎ መስገደል ጸዊኻ ዝውዳእ ኣይኮነን። ኣብ ዝወዓልዎ ዘይሓድሩ፣ ብጸላእቲ ለይትን መዓልትን ዝህደኑን ዝከላበቱን ዝነበሩ እዮም። ካብቶም ቀዳሞት ፍሉጣት ሓርበኛታት ተጋደልቲ ህዝባዊ ሓይልታት ሓርነት ኤርትራ፣ ስዉኣት ተጋደልቲ ኣብርሃም ተወልደ፣ ሳልሕ ጠጠው፣ ወዲ ፈንቅል፣ ኢብራሂም ዓፋ፣ ወልደንኪኤል ሃይለን ካልኦትን ነቲ መስገደል ገድሊ እናመከቱን ንኻልኦት ኣብነት እናኾኑን ንነብሶም ከም ሽምዓ መኺኾም ንህዝባዊ ሓይልታት ደሓር ህዝባዊ ግንባር ሓርነት ኤርትራ ከም ውድብን መድሕኒ ኤርትራን ኮይኑ ንኽቕጽል ዝተጋደልዎ ገድልን ዝኸፈልዎ መስዋእትን እንሆ ሎሚ ኤርትራ ከም ድሌቶም ልኡላውነታ ዘኽበረት ሃገር ኮይና ትቕጽል ኣላ። ሓደ ካብዞም ቀዳሞት ሓርበኛታት ገድልን ምስ ቀዳሞት ስዉኣት ዝነበረን ተጋዳላይ ኪዳነ ጎበዝን ዛንታ ስድራ ቤቱን ኢና ንሎሚ ሒዝናልኩም ቀሪብና ዘለና። ምንጪ ትሕዝቶና ቅጺ ቁጽሪ 2 መጽሓፍ ተመክሮ ገድሊ እዩ። ንስለ ምክትታልኩም ኣዚና እናመስገና፣ ነዚ ኤርትራዊ ዛንታ ቃልሲ ናብ ኩሉ ፈታዊ ኤርትራን ኤርትራውን ምእንቲ ክባጻሕ ብወገንኩም ሼርን ላይክን ከምኡውን ሳብስክራይብ ክትገብሩ ንላበወኩም። ንኺድ በሉ ናብቲ ኣብ 1974 ዓመተ ምህረት ዝተሰውአ ዛንታ ስዉእ ኪዳነ ጎበዝ። ኤፍረም ግደ፣ ሰናይ ምክትታል። ድራር ለይቲ ብመስፍን ተስፋይ። ኣብ መፋርቕ ስሳታት፣ ኣብ ቆላ ሰራየ፣ ዓዲ ናይ ሃርፎ ግሮቶ ኣብ ዝተባህለ ዓዲ እዩ። ሓደ መዓልቲ ኣቶ መብራህቱ ተኽሉ፣ "ኣበባ፣ ኣበባ" ኢሎም ተደሃዩ። ኣበባ ማይ ክትወርድ፣ ዕትሮኣ ኣብ ዝባና ተሓንጊጣ ተበጊሳ ነበረት። ንበዓልቲ ቤቶም እውን ተደሃይወን። ኣበባ ዕትሮኣ ኣንቢራ ኣብ ማእከል ኣቦኣን ኣዲኣን ኩርምይ ኢላ ኮፍ በለት። "ኣበባ ጓለይ፣ ደጊም ክንዲ ሰብ ኣኺልኪ ኣለኺ። ሰይቲ ዓቢ ነቢ ክትኮንልና ከነመርዖኪ ንደሊ ኣለና። እዚ ንዓኺ እንህቦ ሰብ በዓል ርስትን ጉልትን ኣብ ርእሲ ምዃኑ፣ ኣርባዕተ ጽምዲ ብዑር፣ ደምበ ዝመልኣ ጥሪት ዘለዎ እዩ" በሉ። ደጋፊ ሓሳብ ንኽትውስኽ ናብ በዓልቲ ቤቶም ድማ ግልጽ በሉ። በዓልቲ ቤቶም ኣይተሓጎሰትን። "ኣንቱም፣ 16 ዓመት እኳ ዘይመልአት፣ እንታይ ኣጥባታ ናብራኻን ከቢድዋ እዩ ሰበይቱ ንዝሞተቶ ቀሺ ንህባ?" ሕርቕ ኢለን መለሳ። ኣበባ ይትረፍ ከም ሓያም ክትወጽእ፣ መርዓ ዝብል ሓሳብ ንባዕሉ ኣብ ኣእምሮኣ ተቐልቂሉ ይፈልጥን። ፈላጥ ኣይትኹን፣ መላኺ ኹን ከም ዝበሃል፣ ኣቶ መብራህቱ፣ "ጽባሕ በዓለ ማርያም ዘላ ሰንበት ጓል ሃቡና ዝብሉ ክመጹና እዮም፣ እብለክን ኣለኹ። ስምዓ" ኢሎም መልሲ ከይተጸበዩ ኸኣ ናብ ዋኒኖም ኣምርሑ። ኣበባ ዕትሮኣ ክትሕንገጥ ኣይተፈለጣን። ማይ ከተምጽእ ድማ ንሩባ ተበገሰት። ኣበባ ግን ንገዛ ኣይተመልሰትን። ዕትሮኣ ኣብቲ ሩባ ገዲፋ፣ ዓባይ ሓብታ ናብ ዝነበረቶ ዓዲ ናብ ቆሓይን ኣምርሐት። ድሕሪ 3 ዓመታት ከኣ ምስ ኪዳነ ተፈሪ በዓል ደርህላሰ ተመርዓወት። ኪዳነ ሓሪሱ ዘንደፋርስ፣ ጓስዩ ዘሰስን ኣብ ርእሲ ምንባሩ፣ ዲያቆን ቀለም ቀመስ ብምዃኑ፣ ኣንብበልና፣ ጸሓፈልና ብዝብሉ ደቂ ዓዱን ከባቢኡን ፍቱውን ድሉይን ነበረ። ኣብ መፋርቕ 60ታት ኣበባ ሰለስተ ቆልዑ ወሊዳ እንከላ፣ ኪዳነ ናብ ኣስመራ ኢሉ ምስ ወጸ ከይተመልሰ ቀነየ። ኣዋርሕ ሓሊፉ እውን ናብ ዓመት ተሰጋገረ። ማይ ዝሰትየ ጨና የብሉን፣ ከውሒ ዝረገጸ ኣሰር የብሉን ከም ዝበሃል፣ ኪዳነ በዓል ቤታ ኣብዚኣ ኣተወ ከይተባህለ ተሰወረ። ድሕሪ 2 ዓመታት፣ ማሕሙድ ዓሊ ዝተባህለ ጨው ብእኽሊ ክልውጥ ናብ ደርህላሰ መጸ። ማሕሙድ ንሓንቲ ኣደ፣ ኣበባ መብራህቱ ምስ ዝተባህለት ሰበይቲ እባ ኣራኽባኒ ኢሉ ሓተተን። እተን ኣደ ግን ግርህ ኢለን ሕራይን እምብን ኣይበልኦን። ኣበባ? ኣበባ ደኣ ኣበይ ትፈልጣ? ካበይ ዝመጻኻ ኢኻ? እንታይ ከ ኢልካያ? ሕቶ ደራሪበን ኣውሕዛሉ። ማሕሙድ እውን ኣይተሃመለን። ጨው ወሲዳ እኽሊ ስለ ዘጉደለትለይ እየ ክረኽባ ደልየ ብምባል ኣመኽነየ። ኩነታቱ ስለ ዘተኣማመነን፣ በል እዚኣ እንዳ ኪዳነ፣ ኣበባ ኢልካ ተዳሃያ ኢለን ናብ ዋኒነን ኣምርሓ። ኣበባ ምቕልል ኢላ ኣይተቐበለቶን። ንሱ ግን ትኽ ኢሉ ንውሽጢ ገዛ ኣትዩ ሰኒ ምያም በለ። ኣበባ ማይ ኣስቲኒ ዝበላ መሲልዋ ርብዒት ማይ መጠወቶ። ማሕሙድ ኣጣጢሑ ኣብ ንእዲ ኮፍ በለ። ኣበባ ፍቕያ ማለት መድሕን ምእንቲ ክትኮና ዝማም ኢላ ንጓላ ጸውዓታ። ግዜ ኣይወሰደን። ካብ ውሽጢ ጅቡኡ ማለት ሰደሪኡ ሓንቲ ጶስጣ ኣውጺኡ፣ እዚኣ ኪዳነ ሰዲድልኪ እናበለ ኸኣ ኣቐበላ። ኣበይ ኣሎ? መዓስ ከ ረኺብካዮ? ኣትሪራ ሓተተት፣ ክትኣምን ስለ ዘይከኣለት። ኪዳነ ምስል ጀብሃት ሃላ፣ ድምጹ ውሕጥ ኣቢሉ ተዛረባ። ኣይተረድኣቶን። እንታይ ጀውሃት? ኢላ ኸኣ ደጊማ ሓተተት። ሰውረት ኣይትፈልጥን? ብረት ዓጢቑ ምስል ዓዋተ ሃላ፣ በቲ ጸያፍ ትግርኝኡ ደገመላ። እንታይ እዮም ዝገብሩ? ከቲሮም ድዮም ዝበልዑ? በለቶም። ኢኮን፣ ሕርየት፣ ናጽነት ከምጡ ይጋደሉ ኣለዉ። ኣበባ ነታ ደብዳቤ ናብ ዘንብቡ ሰባት ከይትወስዳ ፈሪሓ። ማሕሙድ እውን ክትጥንቀቐላ ሓቢርዋ እዩ። ኣበባ እንታይ እዩ ኸ ጀብሀት? እንታይ እዩ ኸ ሕርየት? ድቃስ ሰኣነት። ድሕሪ ሰሙን ልዕሊ 50 ብረት ዝዓጠቑ ሰባት ንደርህላሰ ዓሰልዋ። ካብ ተቐማጦ ደርህላሰ እቶም ነብሶም ዝጥርጥሩ በርገግ በርገግ በሉ። ገለ ኸኣ ኣብ ገዝኦም ተሸጎጡ። ሓደ ካብቶም ዕጡቓት ናብ እንዳ ጭቃ ዓዲ ኸይዱ፣ "ንሕና ተጋደልቲ ኢና፣ ቀልጢፍኩም ድማ መግቢ ኣዚዝኩም ድራር ቀርቡልና። ዝሓመሙ ወይ ቁስሊ ዘለዎም እንተለኩም ከኣ ዶክተር ኣለና እሞ ናብዚ ለኣኽዎም" ድርብ ሓበሬታ ኣመሓላለፈ። ኣበባ ኮማንድስ መጺኦም ኢላ ነብሳን ደቃን ኣበይ ከም እትሕባእ ጨነቓ። እታ ንሳን ማሕሙድን ዝፈልጥዋ ሚስጥር ናብ ኮማንድስ በጺሓ ከይትኸውን ከኣ ኣዝያ ሰግአት። ተቐላጢፋ ነታ ደብዳበ ካብ ዝነበረታ ኣውጺኣ ኣብ ጉቡጥ ኣእትያ ኣቃጸለታ። ከም ወላዲት ቅድሚ ነብሳ ብዛዕባ ደቃ እያ ሓሲባ። ሓሚሙ ንዝቐነየ ንእሽቶ ወዳ ሓቒፋ ኸኣ ኣብ ቆፎ ኣተወት። ኣይደንጎየን፣ ኣባልገ ወዳ ገዛ ኳሕኩሐ። እንተኾነ ገዛ ብውሽጢ ተረጊጡ ድምጺ ሰኣነ። "ኣበባ! ኣበባ!" ደጋጊሙ ጸውዐ። መልሲ ግን ኣይረኸበን። ብደገ ክትጻወት ዝጸንሐት ዝማም ዓባይ ጓላ ንኣበባ፣ "ኣደ፣ ኣብ ቅርዓት ጠበንጃ ዘለዎም ምልእ ኢሎም ኣለዉ። ባልገ ብርሃነ ሓወይ ከኣ ይጽውዓኪ ኣሎ" በለት እናላህልሀት። ኣበባ ግን ኣይኣመነትን። በቲ ሓደ ኩነታት ከተረጋግጽ፣ በቲ ሓደ ኸኣ ኣብ ደገ ንዝጸንሐት ጓላ ንገዛ ከተእቱ ካብ ቆፎ ወጺኣ ማዕጾ ፈንቀቐት። "እንታይ ደኣ ምኽፋት ኣቢኺ? ተጋደልቲ መጺኦም ሕሙማት ይርእዩን ይሕክሙን ስለ ዘለዉ፣ ንዕናይ ነዚ ቆልዓ ንሐክሞ" በለ እቲ ባልገ። ኣበባ ህርመት ልባ መሰናግልኣ ክሰብር ደለየ። እናንቀጥቀጠት ከኣ ወዳ ሓዚላ ናብቲ ቅርዓት ኣምርሐት። ሓኪም፣ "ከመይ እዩ ዝገብሮ? እስከ ክዳኑ ውጽእሉ። ዝበልዖ በጨቕ የብሎ። ከብዱ ይሓብጥ። እግሪ ከይተክል ከኣ ደንጉዩ። ካብዘን ከኒና" ከም ዝበላ፣ "ካብዘን ከኒና ሓንቲ ንግሆ፣ ሓንቲ ፋዱስ፣ ሓንቲ ምሸት፣ ካብዘን ሽረቦ ድማ ሓንቲ ማንካ ንግሆ፣ ሓንቲ ማንካ ምሸት ሃብዮ።" ስሙ ክምዝግብ ካብ ሳንጥኡ ጥራዝ ኣውጺኡ፣ "ስሙኸ መን እዩ?" በላ። "ብርሃነ።" "ብርሃነ መን?" "ብርሃነ ኪዳነ ተፈሪ" በለቶ። ደጋጊሙ ጠመቶ። መኻፍቲ ዓይኑን ኣፍንጭኡን ምስሊ ናይ ዝፈልጦ ሰብ ኮይኑ ኸኣ ተሰምዖ። "በዓል ቤትኪ ኣበይ ድዩ ዘሎ?" ኣበባ ሃንደፍ ኢላ ክትዛረብ ኣይመረጸትን። ደኒና ትም በለት። ደጋጊሙ ሓተታ፣ ኣይመለሰትን። "ሓቀይ እዚ ቖልዓ ወዲ ኪዳነ ጎበዝ ድዩ?" ምስ በላ፣ ግራጭ ከም ዝወግኣ ሽቕ በለት። ኣብ ከባቢኣ ገለ ደቂ ዓዲ ከይህልዉ ኣዒንታ ንየማነ ጸጋም ኣኹለለተን። ሓኪም ንመራሒ ሓይልን ንተኸታታሊ ሜላን ጸዊዑ ብቋንቋ ዓረብ ገይሩ እቲ ዝሓከሞ ቖልዓ ወዲ ኪዳነ ጎበዝ ምዃኑ ሓበሮም። መራሒ ሓይሊ፣ "ሕጂ ንእሽቶ ኣኼባ ስለ ዘላትና፣ ምስ ወዳእና ንገዛ ክንመጽእ ኢና" ብምባል ተፋነዋ። እንተኾነ፣ ከምቲ ዝበልዎ ኣይተመልሱን። ኣዝማዳ፣ "ሰብኣይኪ ሸፊቱ ህዝቢ የበሳብስ ኣሎ፣ ናብ መንግስቲ እቶ በልዮ፣ ወይ ድማ ሰይቲ ሽፍታ ስለ ዝኾንኪ ከይትመጽና" ክብልዋ ጀመሩ። ኣበባ ሰይቲ ሽፍታ ተባሂላ ክመጻ ዝኽእል ሰበብ ስለ ዝተረድአት ኣዝያ ፈርሐት። ድሕሪ ሰሙን ሸውዓተ ብረት ዝዓጠቑ ተጋደልቲ ናብ እንዳ ጭቃ ዓዲ ኣተዉ። ጭቃ ዓዲ ሰንቢዱ ዝረግጾን ዝጭብጦን ጠፊእዎ ላዕልን ታሕትን በለ። ኣበባ እውን ተጸዊዓ ምስ ስግኣታ እንዳ ጭቃ ዓዲ በጽሐት። ኪዳነ ኣብ ቅድሚኡ ብሬን ደው ኣቢሉ ዝናር ተሓንጊጡ ጎፍ በላ። ሰንቢዳ ንድሕሪት ግልብጥ በለት። ኪዳነ እታ ሰፋሕ ጎሎ ዳዕኳን ኣበባ ተጸሪባ፣ መቐነታ ኣብ መዓንጣኣ ተዋሒጡ፣ እቲ ኣብ ሰሰሙን ዝቑነን ቁማል ዘጽድፍ ጸጉራ ወንጨርጨር ኢሉ ተዓዘበ። "እምበርዶ ኣበባ'ያ?" ንነብሱ ሓተታ። ኣብቲ ከባቢ ንሰብኣይካ ብስሙ ምጽዋዕን ኣብ ቅድሚ ሰብ ምስዓምን ነውሪ ስለ ዝኾነን ስለ ዘሕፍርን፣ ምስ ሰዓመቶ ሽፍን ኢላ ንታሕቲ ጠመተት። ኪዳነ ንኽልተ ደቁ ብየማንን ጸጋምን ሓቒፉ ርእሶም ደራረዞም። "እዘን መድሃኒት መቐጸልታ ናይተን ኣቐዲሞም ዝሃቡኺ መድሃኒት እየን። ተጠንቂቕኪ ቀጽልሉ።" ዘረባ ከይወደአ ሓንቲ ዓባይ ጸጸር ኣብ ቅድሚኡ ዱብ በለት። "ወዲ ሃብሮም፣ ሓፍ በል፣ ዕጠቕ" ዝብል ትእዛዝ ሓደ ካብቶም ተጋደልቲ ኣመሓላለፈ። "ኣቦይ፣ ናበይ ኢኻ?" ሓተተ ዓቢ ወዱ። "ክንምለስ ኢና፣ ኪዱ ገዛኹም" ኢልዎም፣ ንደርህላሰ ንድሕሪት ገዲፎማ ንምዕራብ ገጾም ተዓዝሩ። ጭቃ ዓዲ ነብሱ ከድሕን ናብ ፖሊስ ከይዱ፣ "ትማሊ ሸፋቱ ንዓድና መጺኦም ብሓይሊ ምግቢ ኣዚዞም በሊዖም ከይዶም" ዝብል ጸብጻብ ኣቕረበ። ሽዑ፣ "ኣሽንኳይዶ ሰይቲ ሽፍታ ክትበሃል፣ ሸፋቱ ተቐቢልኩም፣ ኣድሪርኩም፣ ኣምሲሕኩም ተባሂልካ እትእሰረሉን ኣዳራሻት ብሓዊ ዝቃጸለሉን እዋን እዩ ዝነበረ።" ኣበባ ካብ ዝፈርሓቶ ኣይወጸትን። ሰበ ስልጣን ስርዓት ሃይለ ስላሴ ናይ መግዛእቲ ኢትዮጵያ፣ ሸፋቱ ማለት ጀብሃ ዝቕበላ ዓድታት ንብረተን ክዝረፍ፣ ኣዳራሻተን ብሓዊ ክቃጸል ኣዚዞም ነይሮም እዮም። ደርህላሰ ኸኣ ሓንቲ ካብተን ክቃጸላ ዝተፈርዳ ዓድታት ብምንባራ፣ ዓዲ ሸቐልቀል ኣተዋ። ነቲ ትእዛዝ ዝሰምዑ ገለ ሰባት ንኣበባ ደቃ ሒዛ ካብቲ ዓዲ ክትእለ ሓበርዋ። ንሳ ግን፣ "ክፉእን ጽቡቕን ምስ ህዝበይ ኣብ ዓደይ" በለት። ሓደ ለይቲ ኣኽላባት ናይቲ ዓዲ ኣመና ጭንቕ ጭንቕ በሉ። ኣበባ ይትረፍ ኣኽላባት ተጨኒቖም ገለ ገልጠም እንተ ኢሉ እውን ከይደቀሰት እያ እትሓድር። ብስንባደ ክዳና ገልቢጣ መለሰቶም። ካብ ዝፈርሐቶ ኣይወጸትን። ገዛ ተዃሕኩሐ። መን ኣይበለትን። ኳሕ፣ ኳሕ፣ ኳሕ ተደጋገመ። ንሳ ኸኣ ኣጽቅጥ። "ኪዳነ ይኽፈትኒ" በለ ትሕት ብዝበለ ድምጺ። "ከገርሁኒ እዮም" ኢላ ትንፋሳ ሓቢኣ ስቕ በለት። ኪዳነ እታ ማሕለኻ ኣቐብልኒ በለ። ከምዚ ተጋደልቲ ድራር ለይቲ ዝብልዎ ኣቐዲሞም ክልቲኦም ሰብ ሓዳር ብዝፈልጥዋ ቃል ገይሩ እዩ ተዳህይዋ። ካልእ ክልቲኦም ዝፈልጥዋ ቃል ክደግም ተማህለለት እሞ፣ ኪዳነ ምዃኑ ምስ ኣረጋገጸት፣ ፈጥፈጥ እናበለት ከፈተቶ። ኪዳነ ዕጥቁ ኣይፈትሐን። ንጽባሕ ሓሙስ ኮማንድስ ናይ ሃይለ ስላሴ ክወስዱኹም ክመጹ ምዃኖም ስለ ዝተሓበረኒ እየ ሰለስተ መዓልታት ብዘይ ዕረፍቲ ተጓዒዘ መጽየ ዘለኹ። ግዜ ስለ ዘይብልና ድማ ንስኺ ትረፊ ደቀይ ክወስዶም በላ። ደቃ ኣሕሊፋ ንሳ ክትተርፍ ኣይደለየትን። ያላ ተበገሱ። ብጾተይ ኣብ ለይቶ ይጽበዩና ስለ ዘለዉ ብዘይካ ሓፍ ኢልና ምብጋስ ካልእ ምርጫ የብልናን። እቲ ፍጻመ ሃንደበት ኮና። ንኣሕሞትሙተይ ክነግሮም ዶ ስቕ ኢለ ክኸይድ ኣብ ሓሳብ ተሸመመት። ኣብ መወዳእታ ምስ ኣዲኣ ተረዳዲኣ ሰዓት 2 ናይ ለይቲ ተወሊዶም ንዝዓበዩላ ዓዶም ራሕሪሖም ጉዕዞ ጀመሩ። ንኸተማ ማይድማ ሰንጢቖም ንምብራቕ ገጾም ናብ በረኻታት ለይቶ ተዓዝሩ። ለይቶ ሕድሕድ ብዝተጠናነጉ ግራብን ኣብ ርእሲ ርእሲ ብዝተደራረቡ ደናጉላን በዓትታትን ዘየረኣእን ጸዊዕኻ ዘየሰማምዕን ሃንደፍ ኢልካ እውን ዘይእቶ ጽምጽም በረኻ እዩ። ሃንደበት ስለ ዝተበገሱ ዝሓዝዎ ስንቂ ይኹን ማይ ኣይነበሮምን። ንሰዓታት ተጓዒዞም፣ ቆልዑ ብጥሜት፣ ጽምእን ድኻምን ተሰኒፎም ወላእላእ በሉ። ኣበባ እውን ኣስላፋ ተመላሊጡ ካብቶም ቆልዑ ስለ ዝገደደት ሕረድ ቁረጽ ምስ ኮነ ኣብ ሓደ በዓቲ ኣጽለሉ። ማይ ይኹን መግቢ ስለ ዘይነበሮም ግን ብዘይካ ተጎልቢብካ ግንብው ምባል ዝረኸብዎ ረድኤት ኣይነበረን። ብኽቱር ጥሜትን ድኻምን ተረኣኢኻ ትም ሕትም ኮነ። ኪዳነ ብርሑቕ ንሰማይ ዝዓርግ ትኪ ተዓዚቡ ማይን መግብን እንተረኸበ ደቁን በዓልቲ ቤቱን ኣብ ትሕቲ ዓቢ ገረብ ገዲፉ ናብኡ ገጹ ኣበለ። ብማዕዶ ቀረባ ኮይኑ ዝተሰምዖ ብልጭታ ሓዊ እናረሓቐ ንሱ ድማ ከይተፈለጦ ካብ ስድርኡ እናተሰወረ ኸደ። ድሕሪ ቁሩብ በቲ ኪዳነ ዝኸደሉ ኣንፈት ቶግቶግ ዝብል ድምጺ ጠያይት ተሰምዐ። እቲ ተኹሲ መልሲ እውን ነበሮም። ኣበባ ሰንቢዳ እትው ውጽእ እናበለት ሰዓት ተጸበየት። ኪዳነ ግን ኣይተመልሰን። ንደቃ ኣብ በዓቲ ደቂሳ ደሃይ ሰብኣያ ክትፈልጥ ተኹሲ ናብ ዝተሰምዓሉ ወገን ተንቀሳቐሰት። ዝኾነ ሓበሬታ ግን ኣይረኸበትን። ንሳ እውን ከይተፈለጣ እናረሓቐትን ኣንፈታ እናስሓተትን ከደት። ናብ ደቃ ክትምለስ ምስ በለት ቋሕ ኢልካ ሰማይ ድን ኢልካ ኸኣ መሬት ኮይንዋ ናብ ተብሎ ጠፍኣ። ንኸተዕርፍ ኣብ እግሪ ዓቢ ገረብ ኣብራኻ ሰበረት። ቀም ኣቢላስ ብኡ ኣቢሉ ዓሚቕ ድቃስ ወሰዳ። ኪዳነ በይኑ፣ ኣበባ በይና፣ ደቆም ኣብቲ ብዘይካ ድምጺ እንስሳን ኣዕዋፍን ተጸዋዊዕኻ እውን ዘይትሰማምዓሉ ጽምጽም በረኻ ተጣፍኡ። ድሕሪ ነዊሕ ኮለል ኪዳነ ማይን መግብን ሒዙ ናብ ደቁ ተመልሰ። ኣዴኹምከ ናበይ ደኣ ኸይዳ? እንድዒ መለሰ እቲ ዓቢ ወዶም ገብረሂወት። ኪዳነ ኣብ በሪኽ ወጺኡ፣ "ዎ ኣበባ! ዎ ኣበባ!" ደጋጊሙ ጸውዐ። ምስ ክልተ ጎቦ ዝተላተመ ድምጺ ነጎድጎዳዊ መቓልሕ ገይሩ ነቲ ከባቢ ኣናወጾ። ኣበባ ትሓልም ዘላ ኮይኑ ተሰምዓ። ድሕሪ ብዙሕ ጻውዒት ኣብዚ ኣለኹ በለት ብትሑት ድምጺ፣ ክሰምዓ ግን ኣይከኣለን። ኪዳነ ንሱ እውን ካብ ደቁ ከይጠፍእ ሰጊኡ ኣብ ብርኽ ዝበለ ቦታ ደይቡ ነቲ ከባቢ ብዓይኑ ኮለሎ። ደቁ ዝነበርዋ ጽላል ድማ መሐበሪ ክገብረላ ደለየ። እቲ ኣግራብን ቅርጺ መሬትን ግን ኩሉ ሓደ ኾኖም። ኪዳነ ንደቁ ካብ ዘለውዎ ከይንቀሳቐሱ ሓቢሩ ንኣበባ ክደልያ ናብቲ ጫካ ኣተወ። ነዊሕ ኣይተጓዕዘን። ድምጺ ዝሰምዑ መናቲለ፣ ወኻሩ፣ ኣዕዋፍ ካብ ሰፈሮም ወጺኦም ጣሕሸምሸም በሉ። ናይ ደቀቕቲ ኣራዊት ብዙሕ ኣይመሸገረን። ሓደ ዝብኢ ግን ካብ በዓቲ ወጺኡ ናብቲ ደቁ ዕሪፎምሉ ዝነበሩ ኣምርሐ። ኪዳነ ነቲ ዝብኢ ካብቲ ከባቢ ተኲሱ ከርሕቖ መደበ። እንተኾነ ዝብኢ ንምርሓቕ ዝግበር ተኹሲ ዝያዳ በላዒ ዝጽውዕ ከይከውን ሰግአ። ዝሓሰቦ ኣቋሪጹ ድማ ናብ ደቁ ተመልሰ። ካብ ቦትኡ ዝወጸ ዝብኢ ጥልዕ ኢሉ ንደቁ ንየማን ገዲፍዎም ሓለፈ። ንኪዳነ ከቢድ መዋጥር ኮኖ። ምስ ደቁ ኮፍ እንተኢሉ ኣበባ ብጽምእን ጥሜትን ንበይና ክትመውት እያ። ናብ ኣበባ እንተኸይዱ ኸኣ ደቁ ድራር ኣዛብእ ክኾኑ እዮም። በዚ እንተኸይድኩም መርዓትኩም ትሞተኩም፣ በዚ እንተሓለፍኩም ከኣ መርዓዊ ይጸድፈኩም ኮይንዎ ዝገብሮ ጠፍኦም። እንደገና ኣብ ገረብ ደይቡ፣ "ዎ ኣበባ! ዎ ኣበባ ኢሉ ጸውዐ። ኪዳነ ከም ተጋዳላይ ኣብ ክንደይ ዝሑልን ውዑይን ኣትዩ ዘይተዳህለ፣ ጫካታት ለይቶ ግን ኣፍሪሕዎ። ኣበባ ብማእከላይ ድምጺ ኣብዚ ኣለኹ በለት። ኪዳነ ኣንፈት ናይቲ ዝሰምዖ ድምጺ ተኸቲሉ ኣብ ትሕቲ ገረብ ተጸጊዓ ረኸባ። ካብ ብራሽኡ ማይ ኣምዒጉ ንእሽቶ እንጌራ ክኾልሳ ፈተነ። እንተኾነ ጎረሮኣ ደሪቑ ምውራድ ከልኣ። ብጥሜትን ድኻምን ምኻድ ስለ ዝሰኣነት ኪዳነ ሓዚሉ ሓያሎ ዓቐበ ቁልቁለት ኣውረዳ። ኣበባ ከተብርዮ እኳ እንተሓሰበት ኣስላፋ ማይ ምዒጉ ፍሕት ምባል ከልኣ። ኣታ በብመዓልትና ዝተወለድናስ ብሓደ መዓልቲ ከተጥፍኣና ኣምሪራ ኮረየት። ስድራ ቤት ኪዳነ ክሳብ ቁስላ ትሕዊ ካብ ሓደ በዓቲ ናብ ካልእ በዓቲ እናቐያየረት ንሳልስቲ ኣብ ለይቶ ጸንሐት። እቲ ተኹሲ ኣብ መንጎ ንኣበባ ምስ ደቃ ኣሲሮም ከምጽኡ ብመንግስቲ ናብ ደርሀላሰ ዝተላእኩ ኮማንድስን ኣብ መንጎ ንኪዳነ ዝጽበዩ ዝነበሩ ተጋደልትን ዝተኻየደ እዩ ነይሩ። ኣብቲ ምልውዋጥ ተኹሲ ኮማንድስ ክልተ ምዉታት ገዲፎም ንዓረዛ ክምለሱ እንከለዉ፣ ተጋደልቲ ኸኣ ሓደ ውግእ ስለ ዝነበሮም ንታሕቲ ናብ ባርካ ኣንሰሓቡ። ስድራ ቤት ኪዳነ ኸኣ ኣብ ሓደ ስንጭሮ ናብ ካልእ ቅርጺ እናተጓዕዘት ነቲ ብጥሜትን ጽምእን ዝተፈራረቐ ጉዕዞ ሰጊራ ድሕሪ ሓደ ወርሒ ከሰላ ሱዳን ኣተወት። ብሰንኪ ኣብ ውሽጢ ተጋድሎ ሓርነት ኤርትራ ዝተፈጥረ ሕንፍሽፍሽ ኣብ ከሰላ ዕግርግር ጸንሓ። ኪዳነ ካብ መዓት ወጽኤ ኣብ ውሑስ ቦታ ኣትየ ኣብ ክንዲ ዝብል ኣብ ዓሚቕ ሓዘንን ምስትንታንን ኣተወ። ኣበባ ዓዲ ሰብ ኣቲና እናበልና እንታይ ድዩ ተረኺቡ ንበዓል ቤታ ሓተተቶ። ብዛዕባ እቲ ዝነበረ ፖለቲካዊ ኩነታት ንበዓልቲ ቤቱ ክነግራ ኣይደለየን። ኪዳነ ድሕሪ ሰሙን ንደቁን በዓልቲ ቤቱን ኣብ ግንባሮም ስዒሙ ናብ ሜዳ ተመልሰ። ድሕሪ 2 ዓመታት ድማ ንዕረፍቲ ናብ ከሰላ ተመሊሱ መብራት ጓሎም ተወሊዳ። ኣዋርሕ ሓሊፉ ናብ ዓመት ተሰጋገረ። ኪዳነ ኣብዚ ኣለኹ ዝብል ደሃይ ግን ኣይሰደደን። ኣብ ከባቢኣ ዝነበራ ኣንስትን ኣዴታትን ተጋደልቲ ደሃይ ደቀንን ሰብኡተንን ክረኽባ፣ ደሃይ ኪዳነ ግን ተሰወረ። ኣበባ ካብ ሜዳ ንዝመጹ ተጋደልቲ ደሃይ በዓል ቤታ ኣብ እትሓተሉ ተጋራጫዊ ሓበሬታ ክትሰምዕ ኸኣ ጀመረት። ሓደ ኣብ ከበሳ ገዲፈዮ ክብላ ጸኒሑ፣ ካልእ ሕጂ ኣብ ገረግር ኣስመራ ምሳይ ነይሩ ይብላ። ገለ ድማ ንኪዳነ ብቐረባ ዝፈልጥዎ ካብ ኣበባ ክሕብኡ፣ ገለ ገጾም ክቀያይርን ወልደፍደፍ ክብሉን ጀመሩ። በቲ ዝተፈላለየ ኣበሃህላን ትዕዝብትን ኣይቀሰነትን፣ ድቃስ ከኣ ሰኣነት። ኣበባ ካብ ሜዳ ርሒቕካ ምንባር ኣይተበርሃን። ኪዳነ ኣብ ከሰላ ክገድፈኒ እንከሎ፣ በዓል ኪዳንኪ እኳ እንተኾንኩ፣ ንኹሉ ክፉእን ጽቡቕን ክትቅበሊ ድልውቲ ኩኒ። ካብ ሎሚ ንደሓር ሃገር እያ በዓልቲ ኪዳንኪ ኢሉኒ እዩ። በዚ ኪዳን ሃገር ተሰኪምኩም ትገብሩልና ዘለኹም የቐንየልና። ካብ ሎሚ ንደሓር ምስ ደቀይ ንሜዳ መጽየ ኣሰር በዓል ቤተይ ክኽተል እየ ኢላ ናብ ተጋዳላይ ኢሳያስ ኣፈወርቂ ደብዳቤ ለኣኸት። ቅልጡፍ መልሲ ተዋሂብዋ ኸኣ ኣብ መጀመርያ 1976 ዓመተ ምህረት ንጸሓይን ዶሮናን ካምሲን ከሰላ ንድሕሪት ገዲፋ ናብ ሰሜናዊ ምብራቕ ሳሕል ናብ ፋሕ ኣተወት። ብዘይካ ንእሽተይ መብራት ከኣ ገብረሂወት፣ ዝማምን ብርሃነን ክመሃሩ ናብ ቤት ትምህርቲ ሰውራ ናብ ዜሮ ተላእኩ። ኣብ ፖለቲካዊ ቤት ጽሕፈት ዝጸንሓ ዘውዲ ሃይለን ኣልማዝ ሃይለን ዝተባህላ ምቕሉላት ተጋደልቲ ንዓኣን ንጓላን ጽቡቕ ገይረን ተኸናኸናኣ። መብራት ህጻን ስለ ዝነበረት ክትበልዕ ክትሰቲ ጥራይ እንተዘይኮይና ምስ ኣባላት መሪሕነት እያ ተኸቲታ። ጋሻ ሰበይቲ የለን ከም ዝበሃል እውን ኣበባ ቀልጢፋ ምስቲ መነባብሮ ተወሃሃደት። ኣባላት ፖለቲካዊ ቤት ጽሕፈት ኣብ ጽዑቕ ስራሕን ኣኼባን ክጽመዱ፣ በዓል ዘውዲ ኸኣ ስራሕ ክበዝሐን እንከሎ ምግብና ናተይ ኢላ ሓዘቶ ኣበባ። ሓደ መዓልቲ ሸሪፋ ካብ ሓለዋ ሰውራ ብስራሕ ንፋሕ መጸት። ንኪዳነ ጎበዝ ጽቡቕ ገይራ እያ እትፈልጦ። ኣብ ዕላለን ሓደ መዓልቲ፣ "ኪዳነ ጎበዝ ሓደ ካብቶም ኣነ ክስዋእ ንስኻ ጽናሕ፣ ኣነ ክጠሚ ንስኻ ጽገብ፣ ኣነ ክጸምእ ንስኻ ርወ ዝብል መትከል ህዝባዊ ሓይልታት ብግብሪ ዝተርጎመ ጀጋኑ እዩ። እዛ ንቃለሰላ ዘለና ሃገር ንዳሕረዎት ወለዶታት ስለ ዝኾነት ንሕና ክንሓልፍ እዩ ዝብል ነይሩ። ኣብ መናጁስ ዝነበሮ ሓልዮትን ኣኽብሮትን ከኣ እሞ መወዳእታ የብሉን" በለት። ሸሪፋ ዘረባ ክትውስኽ ደልያ እኳ እንተነበረት፣ ዘውዲ ብዓይና ኣጠንቀቐታ። ሸሪፋ ኮነ ኢላ ትዛረብ ዝነበረት ክትመስል፣ "ስምዕኒ እንዶ ኣበባ፣ ኪዳነ ጎበዝ መዓስ እዩ ተሰሊፉ? ካብ ዝመጸኪኸ ክንደይ ገይሩ?" ኢላ ሕቶ ኣስዓበትላ። "ኢሂ፣ እንታይ ዶ ሰሚዕኺ ኢኺ? ኪዳነ እኳ ኣነ ከንግሄ ካልኦት ከኣ ክስዕቡኒ እዮም ብምባል እዩ ወጺኡ እምበር ክነብር እየ ኢሉ ኣይኮነን።" ኣበባ ቁጥዕ በለት። ዘውዲ ንሸሪፋ ብገጻ ክትገንሓ እኳ እንተፈተነት፣ ሸሪፋ ግን ነቲ ሓሳብ ስለ ዘበገሰታ፣ "ዘይኩልና ተጋደልቲ ኢና" ኢለ እየ። ደሓር ከኣ ኩላትና ናብ መስዋእቲ እንዲና ወሰኸት። ኣናፍራ ቁቃሕ ዘይፈልጥ ኣይሃዳናይን ኣበባ ቆብ ኣበለታ። ኣወል ክትቅዳሕ ዝተቐረበት ቡን ገዲፋ ናብ መደቀሲኣ ከኣ ከደት። ክዑው ኣይሕፈስ፣ ክውን ኣይምለስ እኳ እንተኾነ፣ ዘውዲ ንሸሪፋ ገንሓታ። ዘውድን ኣልማዝን ንኣበባ ኣርኪበን ከጸናንዓኣ ፈተና። ኣበባ ግን ክዳና ተዓጢቓ፣ ኤይ ኤይ እኳ እንተዘይበለት፣ ኮቦርታ ተሸፊና ክትንኽነኽ ሓደረት። ንጽባሒቱ ንግሆ ወተሃደራዊ ቤት ጽሕፈት ሓርበኛ ስዉእ ኪዳነ ተፈሪ ጎበዝ ኣብ ሓይሊ ዓብዱራሕማን ከም ዝነበረን ብዕለት 17 ጥቅምቲ 1974 ዓመተ ምህረት ኣብ ዛግር ኣብ ዝተኻየደ ውግእ ብጅግንነት ከም ዝተሰወአን ነገርዋ። ኣበባ መስዋእቲ በዓል ቤታ ብወግዒ ድሕሪ ምስማዓ ኣይቀሰነትን። ሓደ ንግሆ በዓል ዘውዲ ወረቐት ዝቖርጻሉ መቐስ ሰሪቓ ናብ እንዳ ሽንቲ ከደት። ካብ መንበስበስታኣ ክሳብ ቅርቅርታ ዘው ኢሉ ንዝነበረ ጸጉሪ ርእሳ ጎሚማ ቡራይ ቡራይ ኮይና ናብ በዓል ዘውዲ ተመልሰት። ዘውዲ ሃንደበት ኮይንዋ ሰንበደት። ዝግበር ስለ ዘይነበረ ኸኣ ነቲ ቦጓል ቦጓል ጸጉራ ኣመዓራረየትላ። ሓደ ንግሆ ናብ ቤት ጽሕፈት መሪሕነት ናብ ተጋዳላይ ኢሳያስ ኣፈወርቂ ጠኒና ኣተወት። ኣብ ግዜ ዕረፍትን ምሳሕን ኩላቶም ኣባላት ብሓንሳብ ቡን ይሰትዩን ይምስሑን ስለ ዝነበሩ ናብቲ ቤት ጽሕፈት ምእታው ኣይሓደሳን። ዘይኣመላ ከምኡ ኢላ ምእታዋ ዘስተብሃለ ተጋዳላይ ኢሳያስ ኣፈወርቂ፣ "ደሓን ዶ?" ኢልዋ ካብ ኩርሱ ተንሲኡ ኣብ ጎኑ ናብ ዝነበረት ኮፍ መበሊ ሰገረ። ኣበባ ግዚኡ ክትሻሞ ኣይደለየትን። "ሰለስቲኦም ደቀይ ናብ ቤት ትምህርቲ ሰውራ ስለ ዝኸዱን መብራት ከኣ ምሳኻትኩም ስለ ዘላን ንክፍሊ ታዕሊም ክወርድ እየ" በለቶም። ወዲ ኣፈወርቂ፣ "ስድራ ምልእቲ ብሰውራ?" ኢሉ ዝን በለ። "ኩላቶም ደቅኺ ተሰሊፎም ስለ ዘለዉ በብዝመጽዎ ምእንቲ ክረኽቡኺ ናብ መደበር ዕቑባት ደብዓት ኬድኪ ግቡእ ክትፍጽሚ ትኽእሊ ኢኺ" በላ። "ዝወለድክዎም ቆልዑ ንድፋዕ ኣምሪሐ ኣነ መደበር ዕቑባት ክኣቱ?" ገጻ ለዋወጠት። ዋላ እኳ ደብዓት መደበር ዕቑባት ይበሃል፣ ከም ኩለን ክፍልታት ህዝባዊ ግንባር ናቱ ምምሕዳራዊ ኣገልግሎት፣ ሓለዋ፣ ዕጥቂ ዘለዎ፣ ንግርጭታቱ ብነቐፌታን ነፍሰ ነቐፌታን ዝፈትሕ፣ ኣባላቱ ኣብቲ ዝኸበደን ዝመረረን ንጥፈታት ውድብ ዝሳተፉ ኣሃዱ እዮም። ከም ኩሉ ኣብ ዘዝተመደቦ ዝሰርሕ፣ ንስኺ ኸኣ ኣብኡ ተመዲብኪ ክትሰርሒ ተወሲኑ ኣሎ፣ በላ ኢሳያስ ነዚ ሓበሬታ ኣትሪሩ ነጊርዋ። ናብ ካልእ ዕማሙ ኸኣ ኣበለ። ኣበባ ኣብ ዝኸደቶ ስራሕ ሰውራ ኣይምልከተንን ብምባል ኢዳን እግራ ኣጣሚራ ትም ኣይበለትን። ምስተን ብመሳርዕ ተወዲበን ናብቲ ኣማኢት ውጉኣት ዝሕከምሉ ማእከላይ ሕክምና፣ ኣማኢት ተጋደልቲ ፖለቲካዊ ንቕሓት ዝወስድሉ ቤት ትምህርቲ ካድር፣ ናብቲ ለይትን መዓልትን ስንቅን ዕጥቅን ዘመላልሱ መራሕቲ መካይን ዝዓስከሩሉ ነቑጣታት፣ ናብቲ ኣሽሓት ተምሃሮ ቤት ትምህርቲ ሰውራ ዝነብሩሉ ደጀናት ውድብ፣ ክሳብ ስዋኪን፣ መራፊት፣ ቶኮር፣ ኮርባራካ፣ ጀልሃንቲ፣ ሓወልዕ ዝተባህለ መሬት ሱዳን እናኸደት ግቡኣ ክትፍጽም ጀመረት። ኣብቲ ልዕሊ 41 ዲግሪ ሴንቲግሬድ ዝበጽሕ ሙቐት መጋርያ ጉሂራ፣ ዓበይቲ ድስትታት ከተኽውስ፣ ዝሰርሓቶ ምግቢ ክትዕድል፣ ዝረስሐ ሸሓኒታት ክትሓጽብ፣ ክዳውንቲ ውጉኣት ክትሓጽብን ከተምክንን ክሳብ ብደረጃ መራሒ መስርዕ ንዓመታት ከኣ ሰርሐት። ሓደ ግዜ ዝማም ናብ ኣዲኣ ናብ ደብዓት መጸት። ኣበባ ነታ ብንእሽቶኣ ዝተፈልየታ ለይለይ እትብል ጎርዞ ተዓዚባ፣ "ውሉድና ኣየጋግየና፣ ዓይኒ ኣባይኪ ይደፈን" ቱፍቱፍ በለትላ። ዝማም ብወገና ኣብ ርእሲ ኣዲኣ ዝነበረ ክሹኽ ኣልዓለቶ። "ስለምንታይ ጸጉርኺ ቆሪጽክዮ?" በለታ ሕርቕ ኢላ። "ስለምንታይ ደኣ ንስኺ ጸጉርኺ ኣጎቲንክዮ?" ኣበባ ንዝማም ብሕቶ መለሰትላ። ዝማም ዘልዓለታ ሕቶ ኣጣዓሰታ። ከምዚ ንህጻን ቲኽቲኽ ኣቢልካ እተስሕቖ ኣበባየ። ኣብ መስርዕና ከምዚ ምስ ገበርኩ፣ ወዲ ኹስቶ ረኺበዮ ነይረ፣ ከምዚ ምስ በለኒ፣ ከምዚ ምስ በልክዎ፣ ካብ ከበሳ ዝመጹ ኣቦኺ ኣብ ሰሜናዊ ባሕሪ ረኺብናዮ ኢሎምኒ፣ ብዙሕ ተዛረበት። ኣበባ ግን ዳርጋ ኣይመለሰትላን። ካብ መዛኖኺ ኣይትሕመቒ እዛ ጓለይ ኢላታ ዝን በለት። ዝማም ናብ ዜሮ ትብገስ መኪና ስለ ዝነቐለት ተበገሰት። ኣዲኣ ብዛዕባ ኣቦኣ ትም ምባላ ግን ስግኣት ፈጠረላ ንዝማም። ካልእ ግዜ ኣባቆስ ቤት ትምህርቲ ካድር እዩ። ኣበባ ዓቢ ድስቲ ሰኽቲታ እናኾሰት ሓደ ሰብ ብድሕሪኣ መጺኡ ዓይና ዓመታ። ወድን ጓልን ንምፍላይ ኣብ ገጻ ዓሊቡ ንዝነበረ ኣጻብዕ ደጋጊማ ዳህሰሰቶም። ካብቶም ተጫረቕቲ ተምሃሮ ቤት ትምህርቲ ካድር ከይኮኑ፣ ወዲ ዓሊ፣ ኣብርሀት፣ ወዲ ሚኪኤል በለት። እቶም ዝሰመየቶም ግን ኣይነበሩን። ገብረሂወት ብቕድሚኣ መጺኡ፣ "ከመይ ኣለዋ ወይዘሮ ኣበባ?" በለ። ብጸይቲ እባ በል ብጻይ፣ መን ምዃኑ ኣይፈለጠትን። ደጋጊማ ሰዓመቶ። ገብረሂወት ወዳ፣ "ንብርሃነ ክርኢ ምስ መጻእኩ'የ ኣላጊሰኪ" በላ፣ እታ ጸጉራ ኣብ እንግድዓ ዝበጽሕ ወደል ኣዲኡ እናዘከረ። "ኣንታ ኣበባየ፣ እዚ ኹሉ ጸጉሪ ደኣ ተቖሪጹ?" ኢልዋ ዝን በለ። ኣበባ ግን ገለ ደሃይ ሰብኡተን ከይረኸባ ዓመታት ዝገበራ፣ ገለ መስዋእቲ ደቀን ዝተነግራ ደቂ መስርዓ ምስኣ ስለ ዝነበራ፣ ምስ ረኣየቶ ከም ወላዲት ዕልል ወይ ፍሽኽ ኣይበለትን። "ብጾት ከመይ ኣለዉ? ከም ዝተዋጋእኻ ሰሚዐ ነይረ። ቅያር ምስ መጸትኒ ክመጸካ ሓሲበ ነይረ። ሓውኻኸ ደሓን ድዩ?" በለቶ። ኣብ ሕክምና ህዝባዊ ግንባር ዝበጽሐ ውጉእ ይኹን ሕሙም ከም ዘይስዋእ ስለ እትኣምን፣ ብሕማም ብርሃነ ወዳ ብዙሕ ኣይተገደሰትን። እንዳ 58 ኣብ ቀጻሊ ውግእ ከም ዝቐነዩ ሰሚዐ። ደሃይ ዝማም ሓብትኻ ኣለካ ዶ? ገብረሂወት ደሃይ ኣቦኻ ከይበለት ደሃይ ዝማም ሓብትኻ ምባላ ገረሞ። ብዛዕባ ሓብቱ ዝፈልጦ እኳ እንተነበሮ፣ ንሕና ደኣ ሰሜናዊ ምብራቕ ሳሕል ከባቢ ኣልጌን እንዲና ዘለና። በዓል ዝማም ከኣ ናቕፋ እዮም ዘለዉ። ደሃይ ከም ዘይብሉ ነዲኡ ከእምና ፈተነ። ኣብ ኣካላቱ ግን ገለ ምቅይያራት ከይገብር እናተጠንቀቐ እዩ ነጊርዋ። ኣበባ ስዋኪን ጸኒሕኻ ናብ ቤት ትምህርቲ ካድር፣ ቤት ትምህርቲ ካድር ጸኒሕኻ ቤት ትምህርቲ ሰውራ፣ ቤት ትምህርቲ ሰውራ ጸኒሕኻ ሕክምና፣ ኣብቲ ትንፋስ ዘይህብ ማእቶታዊ ስራሕ ክትመላለስ ቦታኣ ከይተመልሰት ነዊሕ ገበረት። ኩሉ ግዜ ግን ንዓኣን ንደቃን እህህ ኣቢሉ ድቃስ ዝኸልእ ጉዳይ ነበራ። ደቃ መስዋእቲ ኣቦኦም ሃንደበት ከይሰምዑ ዒሕ ክትብል እንከላ፣ ደቃ ድማ ነዲኣ ብኸመይ ኢና መስዋእቲ ኣቦና እነርድኣ ክብሉ ድቃስ ሰኣኑ። ሓደ ግዜ ኩነታት ብተዛማዲ ርሁው ኣብ ዝበለሉ እዋን፣ ኣበባ ንዕረፍቲ ናብ ደብዓት መጸት። ደቃ እውን ከካብ ዝነበርዎ ኣሃዱታት ንዕረፍቲ ናብ ኣዲኦም ተላእኩ። ኣብታ ዳዕሳስ ቴንዳ ጤል ተሓሪዳ ስድራ ተኣኻኸበት። ኣበባ ንደቃ ክትብሎም ዝደለየት ኣብ ውሽጣ ገይራ፣ ደቃ ብወገኖም ኣብ ውሽጦም ገይሮም ክልተ መዓልታት ሓለፈ። ኣበባ ንግሆ ተንሲኣ ገዝኣ ኣጸራርያ ዝነበራ ጨርቂ መርቂ ኣብታ ብውሕልነት ዝተሰርሐት ንእዲ ኣንጺፋ ንደቃ በብሓደ ኣተንስኣቶም። ነገር ቆልዓ መብራት ኣይትንስእን ኢላ ዕጭ ሓንፊፋ። ክንገይሽ ስለ ዝኾንና ተንስኢ ተባሂላ ተነውኒዋ ተንስአት። መጋርያ እውን ዕንጸይቲ ተኣጒድዎ ሁር በለ። ምስ ነገርክዎም በብዘለውዎ ዶ ኡይ ይብሉ ይኾኑ? ኡይ እንተ ኢሎምከ ንመን እየ ክሕዝ? በብሓደ ጸዊዐ ዶ ክነግሮም? ምስ ነብሳ ተዛረበት ኣበባ። ደሃይ ኣቦኹም ተረኺቡ ኣሎ። እንታይ ከም ዝብሉ ዘልዓለቶ ዘረባ ነበረ። ብድሕሪኡ እንታይ ከም ዝገበረት ግን ኣይተፈለጣን። ኣብ ቅድሚ ደቃ ኩርምይ ኢላ ንብዓታ ዘረብረብ ኣበለቶም። ገብረሂወት ቆው ኣቢልዋ። ክትብልና ዝደለኺ ተረዲእና ኣሎ። ስቅ ክትብል መንኩባ ነውነዋ። ቀዲማቶ እምበር እቲ ኣዲኡ ክትብሎም ዝደለየት ንሱ እውን ሓሲብዎ ነይሩ እዩ። ኣበባ ዓይናን ኣፍንጫን ብመንዲል ደረዘት። እዞም ደቀይ ክንዲ ሰብ ኣኺልኩም፣ ድሮ ኣብ ውዑይን ዝሑልን ትኣትዉ ኣለኹም። ኣቦኹም ነዚ ቃልሲ ንሕና ክንጅምሮ ኢና፣ ደቅና ድማ ክቕጽልዎን ፍሪኡ ክርእዩን እዮም ይብል ነይሩ እዩ። ምእንቲ ሃንደበት ብደገ ደገ ከይትሰምዑ፣ ኣቦኹም ኣብ 1974 ዓመተ ምህረት ኣብ ከባቢ ዛግር ብጅግንነት ተሰዊኡ እዩ ኢላ ደርጓሓቶም። ነታ ካብ ወተሃደራዊ ቤት ጽሕፈት ዝተዋህበታ ወረቐት መስዋእቲ ኸኣ ሃበቶም። መብራት ዋላ እኳ ምስ ልቡኣ ትፈልጦ እንተዘይነበረት፣ ኣዲኣ ክትነብዕ ስለ ዝረኣየት፣ ፊቕ ኢላ ምእባድ ኣበየት። ዝማም እውን ኣሰራ ሰዓበት። ገብረሂወት ንመብራት ኣብ ሕቑፉ ኣእትዩ ክእብዳ ፈተነ። ንሕና ደኣ ንኣበባ ብኸመይ ንነግራ ኢና ንብል ኔርና እምበር፣ መስዋእቲ ኣቦይ ደኣ ካብ ንሰምዕ ነዊሕ ግዜ እንዲ ኮይኑ ብምባል ከቢድ ጾር ከም ዘራገፈ ኣንዊሑ ኣስተንፈሰ። ኣበባ ቅድሚ ንሳ ምስምዓ፣ ደቃ ምስምዖምን ከይነገርዋ ምጽንሖምን ኣዝዩ ደንጸዋ። ብኸመይ ደኣ ሰሚዕኹም? ምስ በለቶም፣ ተጋዳላይ ገብረሂወት እንቃዕ ኣስተንፈሰ። እቲ ፍጻመ ኸኣ ቅጅል በሎ። ከምዚ ኸኣ በለ። ኣብ ግዜ ታዕሊም ምእንቲ ተዓላማይ ሕድሕዱ ክፋለጥን ክረዳዳእን መዓልታዊ እናተቐያየረ ዝወሃብ ድራር ለይቲ ተባሂሉ ዝጽዋዕ ናይ ሓባር መረዳድኢ ነይሩ። እቲ ድራር ለይቲ ኣብ ምሉእ ግንባር፣ ወተሃደራዊ መዓስከራት፣ ክፍሊ ታዕሊማት፣ ቤት ትምህርቲ ሰውራ ብኣስማት ፍሉጣት ስዉኣት ተጋደልቲ እዩ ዝወሃብ። ኣብ ዜሮ ኣብ ዝነበርናሉ ድማ ድራር ለይቲ ናይ ስዉኣት ኣብርሃም ተወልደ፣ በራኺ ፈንቅል፣ ሳልሕ ጠጠው ኣስማት እናተባህለ ክወሃበና ቀንዩ። ሓደ ምሸት ግን ኣነን ዝማም ሓብተይን ምስ ሓይልና ኣብ ተሽኪል እንከለና ኪዳነ ጎበዝ ዝብል ድራር ለይቲ ብሕሹኽታ ተቐበልና። ክልቴና ድማ ብሓንሳብ መስዋእቲ ኣቦና ብድራር ለይቲ ፈለጥና በለን። ተፈጸመ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ዛዚምናዮ ኣለና። ንስለ ምክትታልኩም ብኽብሪ ነመስግነኩም። ካልእ ግዜ ድማ ካልእ ትሕዝቶ ሒዝናልኩም ክንቀርብ ኢና። ዓወት ንሓፋሽ!